ሰላም ክቡራት ተኸታተልቲ ስማርትመን፣ ሎሚ ኣዝያ ኣገዳሲት መደብ ሒዘልኩም ቀሪበ ኣለኹ። ንሳ ድማ ሓሙሽተ ምስጢራት ዓወት ኣብ ህይወትና ትብል ኮይና፣ ክሳብ መወዳእታ ሓቢርኩም ምሳና ክትጸንሑ ብኽብሪ ይዕድም። ቀዳመይቲ፣ ዕላማኻ ኣነጺርካ ምፍላጥ ወይ ድማ ምልላይ። ኣብዛ ዓለም ወይ ድማ ኣብ ህይወትና ዕላማ ምስ ዝፈልጡ ሰባት ምስ እንኸይድ፣ ዝያዳ ናይ ርሕብ ዕድል ኣብ ዓወት ክንበጽሕ ንኽእል። ምኽንያቱ፣ ሓደ ሰብ ናበይ ይኸይድ ከም ዘሎ እንተፈሊጡ፣ ናብኡ ክበጽሕ ብዙሕ ኣሸጋሪ ዘይኮነ መገዲ ይጽበዮ። ንኣብነት፣ ኣብ ባሕሪ ጃልባ ነዳዲ መሊእካያ ትብገስ ኣለኻ ንበል። ክልተ ጀላቡ ኣለዋ ንበለን። እቲ ሓደ ኣብ ሓደ ፖይንት ክበጽሕ ኢሉ ዝኸይድ ዘሎ፣ እቲ ሓደ ግን ብዘይ ዕላማ ይኸይድ ኣሎ ንበሎ። ስለዚ ኣብ ህይወትና ብዘይ ዕላማ ክንብገስ ከም ዘይብልና፣ ቀዳማይ ብዝተኻእለና መጠን ዕላማና እንታይ ክንገብር ንደሊ ምፍላጥ ኣዝዩ ኣገዳሲ እዩ። ንኣብነት፣ ክንመሃር ዲና ንደሊ? ክንሰርሕ ዲና ንደሊ? ወይ ድማ ኣብ ምንታይ ዓውዲ ኢና ክንነጥፍ ንደሊ? ኣነጺርና ክንፈልጥ ኣለና። ስለዚ ዕላማ ማለት ነቲ ክንበጽሖ ንደልዮ ነገር ብትዕግስትን ትግሃትን ኣነጺርና ናብ ዓወት ከም ንበጽሕ ብዘይጥርጥር ዕላማ ንግበር። ናበይ ንኸይድ ከም ዘለና እንተዘይፈሊጥና፣ ብርግጽ ናብቲ ዘይሓሰብናዮ ቦታ ንላገስ። ስለዚ ዕላማና ንምውቃዕ ብቐዳምነት ንስርዓዮ። ካልኣይቲ፣ መካይድትኻ ንገረኒ፣ መጻኢኻ ክነግረካ። እቶም ዝለዓሉ ዕድላት ኣብ ህይወት ዘለዎም፣ እቶም ጥዑያትን መደብን ዘለዎም ሰባት ምስ እንኸይድ፣ ዝለዓለ ርሒብ ዕድል ናይ ዓወት ኣለና። ምኽንያቱ፣ ኩሉ ግዜ ዕዉት ሰብ ምስ እንርኢ ክንዕወት ኢና። እንድሕሪ ዝጠፍእ ሰብ እንተርኢና፣ ክንጠፍእ ንኽእል። ወላ ሓያል እንተኾንና፣ ክመልሰና ዘሸግሮ ኣይኮነን። ስለዚ፣ ምስላ ናይ ኣቦታትና፣ "መን ምዃንካ ክፈልጠካ፣ ምስ መን ከም ትኸይድ ንገረኒ።" ስለዚ፣ መካይድትኻ መን ምዃኖም ፈሊጥካ፣ ኣብ ዓወት ንኽትበጽሕ ቹዝ። ናብ ዓወት ዲኻ ክትበጽሕ ትደሊ፣ ወይ ድማ ምስ ዘይተደልየ መካይድቲ ሒዝካ ምንባር? ሳልሰይቲ፣ ግዜና ብግቡእ ንጠቀመሉ። ግዜ ማለት ህይወት። ህይወት ብዘይ ግዜ ትርጉም የብሉን። ዕዉታት ሰባት ግዜኦም ብግቡእ ተጠቂሞም ኣብ ዝለዓለ ጥርዚ ናይ ዓወት ይበጽሑ። በንጻሩ፣ ዘይዕዉታት ክገብረና ዝኽእል ግዜና ብግቡእ ዘይምጥቃም። ዕዉታት ሰባት ግዜኦም ብካልኢት፣ ብደቂቕ፣ ሰዓታት፣ መዓልታት፣ ሰሙናት፣ ኣዋርሕን ዓመታትን እንዳበሉ ምስ ዕላማኦም እንዳኸዱ ኣብ ዝለዓለ ጥርዚ ናይ ዓወት መንፈስ ይበጽሑ። ኣብዚኣ ትመጽእ ሕቶ፣ ስለምንታይ ሃብታማት ኮይኖም? ስለምንታይ ኩሉ ግዜ ሰብ ዘኽብሮም? ስለምንታይ፣ ስለምንታይ ዝብል ሕቶ ክመጽእ ንቡር እዩ። ንሳ ድማ ግዜ ከም ህይወት ወይ ድማ ትንፋስ ናይ ኣየር እንዳሓሰቡ ሓንቲ ካልኢት እውን ከጥፍኡ ኣይደልዩን። ስለዚ ካብዚኦም ክንበልጽ፣ ኣብ ህይወትና ድማ ሰላምን ሕጉስን ዘለዎ ናብራ ከነሕልፍ ግዜና ብግቡእ ንጠቐመሉ። ራብዐይቲ፣ ኣብ ህይወትና ሓላፍነት ምስካም። ካልእ ምስጢር፣ ኣብ ህይወትና ዕዉታት ኮይንና ክንወጽእ መታን ሓላፍነት ናይ ህይወትና ምስካም ከድልየና እዩ። ዕዉታት ሰባት ሓላፍነት ናይ ነብሶምን ናይ ዘይዕዉታት ሰባት ኣብ ህይወቶም ዝስከሙ እዮም። ዝኾነ ነገር ንዘጋጠመ ሽግር ናብ ካልኦት ከም ዘየልግቡን ካብቲ ዘጋጠመ ፍጻመ ድማ ከም ዝመሃሩን። ኩሉ ግዜ እዚ ናተይ ሓላፍነት እዩ፣ እዚ ናተይ ጌጋ እዩ፣ ከመይ ገይረ ካብዚ ጌጋ ይመሃር፣ እንታይ ክገብር ኣለኒ ወይ ድማ እንታይ ክመሃረሉ ኣለኒ ካብዚ ፍጻመ እንዳበልና ሓላፍነት ክንስከምን ናብ ዓወት ክንበጽሕ ንጽዓር። ሪመምበር፣ ሰብ ምዃንና ዘይተርፍ ስለ ዝኾነ ጌጋ ንቡር እዩ። እቲ ቀንዲ ጸገም ካብ ጌጋና ዘይምእራም። ጌጋና ኣብ ግዝያዊ ሽግር ወይ ከኣ ናብ ካልእ ሰብ ከነልግቦ ከም ዘይብልና፣ ናብ ዓወት ክንበጽሕ ምስ እንደሊ፣ ሓላፍነታውያን ኮይንና ንነብስናን ንሕብረተሰብናን ክንከውን መታን ምኽንያታት ንወግዶ። ስለዚ፣ take responsibility for your life. ሓምሸይትን ናይ መወዳእታን፣ ወትሩ ኣመስገንቲ ንኹን። እታ ዝበለጸት ናብ ዓወት እተብጽሐና ዝበልክዋ፣ ኣመስገንቲ ምዃን እያ ትብል። መቸም ኣብዛ ዓለም ኣመስገንቲ ክንከውን ናይ ግድን ዓቢ ነገር ኢና ንጽበ። ይዕበ ይንኣስ፣ ይውሓድ ይብዛሕ፣ ይሕጸር ይንዋሕ፣ እንዳ ኣመስገና ምስ እንኸይድ ናብ ዘይሓሰብናዮ ዓወት ኢና ንድይብ። ኣብ መዓልታዊ ንጥፈታትና ነካይዶ ወትሩ ብፍሽኽታን ምምስጋንን ነሕልፎ። ምኽንያቱ እቲ ዘለካ ጽባሕ ክኸደካ ስለ ዝኽእል። Just be grateful. I hope ፈቲኹማ ትኾኑ እዛ ቪድዮ። ደስ እንተኢላትኩም ሰብስክራይብ፣ ላይክ and ሸር እንዳገበርኩም ከተተባብዑና ብኽብሪ ይምሕጽነኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።